زي جزيف امني نتي ترجع وي كانت مجد عاتي والله سازي توم تصاقماتنا هيوتنا خالك يحمو تايم زغورو اب قدمي تغتيروم صنحنا مونيات حدا نجر تحسب كلها افتي مسرح نايتي تعارناتك زقاطمو نجراتيوم سو كمي غير كا خانزوم نجرات زي متعلم انتي عين استراتيجيه خاط كتل زلكا كابزوم عبيتي نهيوت ممهران نوصل ጥበብ ኣሎ ስለዚ እቲ መጽሓፍ ንባዕሉ ኣብኦም ተመርኪሱ ዝተጻሕፈ እዩ እዚ obstacle is the way ዝብል ዘሎ the ancient art of turning adversity into advantage ናይ ቅድም ancient art ዝብል ከሎት እቶም ናይ ቅድም ዝምርሕሉ ዝነበሩ ጥበብ ማለት እዩ ብምሉኦም ስለዚ ካብኡ ተመርኪሱ ዝተጻሕፈ ዓብ መጽሓፍ እዩ ብጣዕሚ ኣዝያ ኣገዳሲ መጽሓፍ the obstacle ክብል ከሎት ፀገሚ is the way ባዕሉ እቲ obstacle ወይ ካቲ ፀገም ዝመስለና ንዓና እቲ መንገዲ እዩ እቲ መስርሕ እዩ ስለዚ ከነወግዶ ዘለና ነገር ዘይኮነ ምስ መፀ ከመይ ጌርና ናብ ረብሓና ከም ዝቕይሮ ክንፈልጥ ጥራይ ዘለና ስለዚ እቲ ዛንታ ኣብቲ መጽሓፍ ክጅምሮ ከሎ ብሓዚ ከምዚ ኣዚ ናይ ካብዞም ዜን ናይ ጃፓን ዝተወሰደ ስቶሪ ዝጅምር ሓደ ንጉስ ኣብ ሓደ ዓዲ ነጊስሉ ብዝነበረ ቶም ህዝቢ ናይቲ ዓዲ ኣዝዮም ሰነፋት ሙቾት ጥራይ ዝፈትው ፀገማት ክፀወሩ ዘይክእሉ ይኾን እሞ ሓደ ትምህርቲ ናይ ህይወት ክምህሮም ደልዩ ስለዚ ኣብቲ ቀጻል ዝሓልፍሉ ፅርግያ ወይ ከዓ መገዲ ከም ንሪኦ ዘለና ሓደ ዓቢ እምኒ ኣቐሚጡ ማለት እዩ ዓቢ እምኒ ስለዚ ነፍሲ ወከፍ ሰብ ብኡ ክሓልፍ ምስ ሰረገላታቱ ምስ ካል ነገራቱ ክሓልፍ ክብል ከሎ እቲ እምኒ ፀንሖ እሞ እንታይ ብል ነዚ ዝገበሮሲ ከመይ ዝበሎ ርኹስ ወይ ከዓ ሰረገማ ኹን እንታይ ዝገበርና ንሕና ኢና ከምዚ ከዓ ሕጂ ከዓ ከምዚ ተገይሩ ምሕጂ ተገይሩ ዘይፈልጥ እንታይ ማለት እዩ ገለ ዳዋሉ ዳማረሩ ይምለሱ ወይ ከዓ ተኻሊሎም ኣሓልፉ ምስ ሰረገላታቶም ግን ምለሱ እቲ ሓደ መፅእ ስለዚ እቲ ንጉስ ከዓ ካብ ርሑቕ ኮይኑ ተሓቢዩ ይከታተል እዩ ዘሎ ነፍሲ ወከፍ ዘርኢ ሪኣክሽን ስለዚ እቲ ንጉስ ምዃኑ ይፈለጡን ኣዝዮም በቃ ነቲ ነዚ ዝገበረ በቃ ዳተራገሙ እኸዱ ምለሱ እምበር ኣክሽን ዝወስድ ወይ ከዓ ተግባር ዝወስድ ሰብ ሲኢኑ ሓደ ካብ ዓዲ ዝመፀ ምስ ኣጣሉ ኣባጊዑ ሓደ ሓርሳይ ግን ነቲ መገዲ ይመፅእ እሞ ነቲ እምኒ ምስ ረኣዮ ተጠዊ ወይ ከዓ ኣማሪሩ ክሓልፍ ኣይመርፀን ስለዚ ክቃለሶ ከኣለ ይፈቲኑ ቀጻሊ ምጽዓረ ከዓ ብድሓር ኩሉ ግዜ እንታይ ኣብ ዝኾነ ሽግር ተዳ ኣለኻ ሞ ከዓ ክትፈትሖ እንተዳ ትፍትና ኣለኻ እቲ መፍትሒ ድሓር መፀካይ ኣብ መጀመርያ ዘይክረኣየካ ኸሊ ድሓር መፂ ስለዚ ድሓር ተሰዊጥዎ ደቂ ከምዚ መለኪኖ ዝበሃል ነገር መደገፍታ ጌርካ ክትኣልዮ ንዝኾነ ዋላ ዓቢ ነገር ቀሊል እዩ ፈርድ ክራም ዝበሃል ሕጊ ፊዚክስ እዩ ስለዚ ቆሪፁ ዕንጨይቲ ከም ንሪኦ ዘለና ኣብ ንብታሕቲ ውሻለ እትዩ ብቐሊሉ ከኣልዮ ካብቲ መገዲ ክኢሉ እሱ ምስ ኣልዮ ብታሕቲ ዝፀንሐ ገለ ወርቅን ሙስኻ ጽሑፍ እዩ ነይሩ ምክንያቱ እቲ ንጉስ ዘቐመጦ ስለዚ ኣብቲ ጽሑፍ እንታይ ነይሩ see every point of adversity as an opportunity for growth ነፍሲ ወከፍ ኣብ ህይወት ዘጋጥመካ ዕንቅፋት ወይ ከዓ ፀገማት ከም ዕድል ረአዮ ንኽትዓቢ በቲ ከምኡ መሰረት ብምሕላፍካ ወይ ከዓ በቲ ከምኡ ፈተና ብምሕላፍካ ጥራሕ ኢኻ ተዓቢ ትህነፅ ዝያዳ ኣብ ህይወት ትብርኽ ዝብል ጽሑፍ ናይ ህይወት ትምህርቲ ሒዙ ከዓ ከምዚ ምርኣያ ናይቲ ዝገበሮ ዝወሰዶ ቆራፅ ዝኾነ ተበግሶ ከዓ እንታይ ኣብኡ ሽልማት ፀኒሕዎ ወርቂ ማለት እዩ ስለዚ ዝዓበየ ትምህርቲ ኣብ ዘርእየና እንታይ እቲ ክጅምር ከሎ እቲ ስቶሪ እውን ከምኡ ንሽግራትና ኣብ ክንዲ ንሃድሞም ክንገጥሞም ከም ዘለናን እንተዳ ናይ ባሓቂ ርኢናዮም ከዓ ኣብቲ ሽግር ዝመስል ነገር ኩሉ ግዜ መፍትሒ ከም ዘሎ ወይ ከዓ ዕድል ከም ዘሎ ምክንያቱ ኩሉ ግዜ ሽግር ምስ መፍትሒኡ ወይ ከዓ ምስቲ ኣድቫንቴጅ ልክዕ ከምዚ ክልተ ገጻት ናይ ሓደ ሳንቲም እዮም ዝመፁ ብዙሕ እዋን ግን እንታይ ኣብቲ ሽግር ጥራይ ወይ ከዓ ኣብቲ መፂእ ዘሎ ፀገም ጥራይ እንተዳ ተድህብ ኮንካ ወይ ከዓ ንምንታይ መፂኡ ኢልካ ምስቲ ኦልሬዲ ክውን ዘሎ ኣብ ባይታ ዘሎ ክኸውን ኣይነበሮን ኢልካ ትቃለስ ኣለኻ ኮንካ which is ፊታይል ዝኾነ ወይ ከዓ ትርጉም ዘይብሉ ቃልሲ
ولا حدا كخيدك هيكلني بزح وانا بهيوت زشجرنا انتاي حدا صقم مسمته نصيلو تقبلنا انتاي كنقبر نخلي لنا نحسب انتاينا نقبر كمتصا عين ورن سبو ممصو تدع نفسنا نوقس علينا نفسنا نوقس سبات نوقس كال نعدلنا نمار امو داتا شو عم مفتاح كنا تكرتينا ابتي حلف زنبره اتوكيرنا كخون اينبرون ስለዚ ብዙሕ እዋን ግን እንታይ ኢና ንብል ዘለና ኣብዚ ንመሃሮ ዕንቅፋት ዝመስል ወይ ከዓ ዓጋቲ ዝመስል ነገር ብሎክ ዝመስል እሱ መገዲ ናብቲ ዝበረኸ ክፋል ናይ ዓወት ከብፅሓካ ዝኽእል ነገር ስለ ዝኾነ ኩሉ ግዜ ክትቅበሎ ክትክእል ኣለካ ነቲ ዘሎ ነገራት ዘይምቕባልካ ከዓ ንስኻ ኢኻ ተሰንበር እቲ ነገር ኣይኮን ምክንያቱ ኢኔኒ ወይ ኣጋጢሙ ኣሎ ሓደ ነገር ተዳ ሓንቲ ማዕፆ ተዓጥያ ፀኒሓ ትንሲ ክትዕፀይ ነበራን ስለ ዝበልኩ ጥራይ እንታይ እቲ ነፍሰይ ጥራሕ ዝጎድ ዘለኹ እምበር ካብ ምዕፀባ የትርፋኒ እንታይ ተዓፅያ ካልኣፍ ደገሎ ድዩ ሰዓታት ድዩ ተቐያይሩ እንታይ ንዝብል ነገራት እንተዳ ከምፅእ ኢለ ግን ናብ መፍትሒ ተኩር ስለ ዘለኹ ካልእ ዘይረኣኹም ዕድላትን ክፈልጥ ትኽእል ምናልባት ካልእ ማዕፆ ንክድስስ ክሕግዘኒ ንኽእል እዩ ስለዚ ኣብ መዓልታዊ ሂወት ኩሉ ግዜ ባህርያዊ ንዝኾነ ሰብ ይዕበይ ይንኣስ ኩሉ ግዜ እቲ ፀገማት ወይ ከዓ እቲ ብድሆታት ናይ ሂወት ኣለና ምንባር ማለት እሱ እዩ ተዘይኮነ ከምዚ ንኩሉ ፀገማት ኣልየ በቃ ሕጂ ዕሪፈ ኣለኹ ደቂሰ ኣለኹ ገለ ትብለሉ ነገር ኣይኮነን ኩሉ ግዜ እቲ ናይ ሂወት ፀገማት ሓደ ነገር ክትሰግር ከለኻ እንደገና ፀኒሕኻ ካልእ ነገር መፅእ ንእሽተይ ዕሪፍካ እንደገና ካልእ መፅእ እዚ ኸ እንታይ ንዓና ንክሰርሐና ኣብቲ መስርሕ ንክሃንፀና ዝመፅእ ነገር እዩ ምክንያቱ ልክዕ ከምዚ ዋላ ትማል ዝበልናዮ ወርቂ ብሓዊ ተፈቲኑ እቲ ናቱ ፅንዓት ወይ ከዓ እቲ ናቱ ሓቀኛ መንነት ዝረጋገፅ ሰብ ከዓ ብኸምኡ ብትራያልስ ብፈተነታት ብፀገማት ተፈቲኑ ምስ ሓለፈ እቲ ናይ ብሓቂ መንነቱ ዝሰርሕ ናይ ብሓቂ ካራክተር ዘለዎ ብዙሕ ነገራት ዝወሃብ ዋላ ፈተና ኣብ ትምህርቲ እኳ ክንሪኦ ከለና ሰብ ምስ ተፈተነ እቲ ሽልማት ዝወሃቦ ምክንያቱ ነቲ ፈተና ክወፅእ ክኢሉ ምክንያቱ መንፅር ናይቲ ዘሎ ፈተና ከዓ ነብሱ ክዕብል ክፅዕር ንኽእል እዩ ስለዚ ፈተና ዘይብሉ ሂወት የለን እቲ ባህርን ኔቸር ናይ ሂወት ከዓ ከምኡ ይኮነን ስለዚ ነፍሱ ወከፍ ዝመፀና ብድሆታት ኣብ ሂወት ንክንዓቢ ንክንውስኽ ንክንቅፅል ስለ ዝኾነ ኣብ ክንዲ ክኸውን ኣይነበሮን ኢልና ኣብ ሕሉፍ ጥራይ ተኣሲርና ነበር ነቲ መፅኡ ዘሎ ዕድላት ክንጥቀመሉ ክንክእል ኣለና ሰይ ንኣብነት ፓንዴሚክ ናይ ኮሮና መፅኡ ኣብ ዝሓለፈ ዝነበረ 2-3 ዓመት ስለዚ 3 ነገራት ይጋጢሙ እተን ብመንፅር ቢዝነስ ተዳሪናዮ እተን ንኣሽቱ ቢዝነሳት ንኣሽቱ ማለት ነቲ ለውጢ ዘይተቐበሎ ምስቲ ለውጢ ክቕየራ ዘይከኣለ ነገራት ዳርጋ ፀኒተን ከም ዘየለዋ ኮይነን ጠፊሸን ማለት እዩ እተን ማእከሎት ዓይነት እንታይ ኮይነን ኣትሊስት ሰርቫይቭ ገብራ ክኢለን ከምዚ ህላውነተን ዓቂበን ክፀንሓ ክኢለን ካልእ ፍልይ ዝበለ ተሓሳስባ ዝመፁ ምስቲ ነገራት ዕድላት ከም ዘሎ ፈሊጦም ኣብኡ ዘትሃቡኻ ልዕሊ እቲ ካልእ ግዜ ክጥቀምሉ ክኢሎም ናብ ረብሖም ክዓብዩ ክኢሎም ማለት እዩ ስለዚ ንዓኻ ከምዚ መርገም ዝመስለካ ነገራት ነቲ ሓደ ምርቓ ክኸውን ይኽእል እዩ ኣብ ብኸመይ ፖይንት በየናይ ዓይኒ ንስኻ ትሪኦ እቲ ነገር ዝፈሃለ ዘሎ ስለዚ ኩሉ ግዜ ሽግራትና ይዕበዩ ይንኣሱ ኣጠማምታና ናትና ኣብኦም እንተደኣ ክንቅር ክኢልና ዕድላት ሒዞም ዝመፁ ነገራትን ካልእ ናይ ሂወት ትምህርቲ ዝሓዙ ዋላ ኣብቲ ዋላ ሓደ ዝስ ትምህርቲ ብሉን እዚ በቃ ከምዚ ፈተና ጥራሕ እዩ ፀገም ጥራሕ እዩ ኢልካ ተሓስበሉ ናቱ ናይ ሂወት ትምህርቲ ነገር ከም ዘሎ ክንሓስብ ተኽኢልና ክንወስዶ ንኽእል ኢና ስለዚ ሎ መዓልቲ ብዛዕባ እቲ ንዑ ዝድህስስ ጥበብ ኢና ክንሪኦ ነብሲ ወከፍ ፖይንት ነናቱ ካልእ ዓበይቲ ዛዕባታት ዝሓቆፈ እዩ ስለዚ ኣብዚ ከም ንሪኦ ዘለና ንኣብነት ኣብ ሓደ እዋን ስሙዝ ዝፀንሕቲ ሂወት ለማ ትፀንሕ እሞ ድሓር እንታይ የጋጥም ምስባር የጋጥም ኣብዚ ርሳስ ከም ንሪኦ ዘለና unexpected happens ዘይተፀበናዮ ኩሉ ግዜ ዘጋጥም ክንቋፀሮ ይንኽእል ኢና ካስኬድና ሂወት እቲ ዝዓበየ ኢኮኖሚ ናይ ዓለም ክትቋፀሮ ይትኽእልኒ ኢኻ እዚ ባህርያዊ ዝኾነ ሓደጋታት ክትቋፀሮ ይትኽእልኒ ኢኻ ኣትሊስት ሰይ ንኣብነት ናይ ኮቪድ ፓንደሚክ ዝነበረስ ክንቋፀሮ ይንኽእል ኢና ግሎባል ዓለማዊ ዝነበረ ካብ ቁፅርና ወፃኢ ኣብኡ ብኸመይ ሴል ንገብር ኣብቲ ማዕበል ናይ ሂወት ግን it's up to us ንዓና እዩ that's why ኣብኡ ክንሕንብስ ወይ ከዓ ኣብኡ ሴል ክንገብር ዘድልየና ጥበብ ክንሕዝ ተደኣ ተዘይክኢልና ጥሒልና ክንተርፍ ንኽእል ኢና እቲ ማዕበል እቲ ካልእ ነገራት ብዙሕ ዝመፅእ ነቲ ሰብ ንክሰርሖ እዩ ምክንያቱ እቲ ናይ ብሓቂ ጀላባይ ወይ ከዓ ናይ ብሓቂ ሓምባሳይ ብብርቱዕ ማዕበል ኣብ ብርቱዕ ማዕበላት እዩ ዝፍተን ኣይሚን ዝስራሕ
تزيكون أنت دا فتان هنا تزيله جينا فترة أيكل جينا فترة تداوين فتان زخنا هنا فترة لو منياتو بمن صرت زحلفه ويكا السعر بدهتات ويكا سجما شعو جينا يسميه سأبي وتنا خات جينات كن في تسمت تداوينا تعاود كن في تسمت تداوينا كابز نبرنا درجة زيادة بليهنا هم وتسنا هي وتموكرتات كن دل بوزح نجارات كنكون تداوينا نستوم بدهتات نايوت كابز سجمات نبلون بدهتات مبالحش نصوم كن ما حازوهم كلالنا عرفتنا هم قبرهم كلالنا كن قبلهم كن كلالنا منياتو بوم سجيرنا هنا نافتينا عاود حنتاس نبته كمزي قدلات زلو أمونغو عينت مسناخل زلو ريسين ويكا قدم تحاسيبنا هوت كومي نفسه كفدان تركات كير كلها وهم يخاط غير نو لما تكوني روتي الكلام أيكوني تي بحري ويكا تفترو ناي تعلم كومي يكونا. So the important thing is knowing how to turn problems into opportunities. سابز خم ريزلنا ترساس تسيرو. نمتاي تسيرا خسبرا إنا وران تي خمزو خينا قلب كنتول نابعدل تداغت كيرا غيلكا opportunities بلا زلا كلتا رساس غنالكا بستفاري نقرات سارة تخل بغلتي أغتب لحات تخل زيا سو بزح نقرات يخلقات مزغل مالتي سلزي كم زا عينة مايند سيت ويكا كم زا عينة الرأيانا هيوات انت حيزنا نخال سب شي قرز موصلة نقر نعنا عدل كهوني ويكا زخونا ربح حيزغ ماتيو نزل مقلاتي ماركس أوريليس ستايلو زي كابتم عبيتي روماوين زنورة مرحي أزيت بابينيا The impediment to action advances action يلو impediment عقات مالتي نحدا action ويكا نحدا تقورو زلخا تكبر ويكا تخورو زلخا مقدي زعاقتك زمسل أب حق مسيخا قن تدا تتقيم كاليلو نتمقد خايزة كالاتفو and what stands in the way becomes the way after مقدي امنو خينو زرع خيخا متاي the blocking stones نبر it becomes a stepping stone عقاتي كوين سمع كاز نبر مداي وخونا كان بزبرخه وبيلكا تديب كمي تصربو نتي أفت مجد زولا من جنة قد سكا أسكالاري خاطي قبرويس كم حدا منري أخا كم حدا عن كاتري أخا نام مرارا نابكال النجار تاعتو. Thus the impediment to action advances action and what stands in the way becomes the way. إذن ترى أخن حسكي لنا نفس وكف زمت بدهتات التي أراينا بمقيار قال نجار ربيحنا لهم كنوات سخن نخل تدافعنا بزح شجرنا نجار المات بزح وان زموت فرحتات زموت شغلات انتي نجارات كل وقت خاب زي مدلاي ويكا زي تتصبنا يتصقمات كموت خلوا ينفطروا نزيهم كمي غيرنا كنفتحهم نخل تدا تطبب كنحسكي لنا كن ستانس لذي زي طبب زي ازي اقداسي سلسة درجاتات على وظيفات حد سقمات زي خابزهم عبيتي مراحت زنور نوستو سلسة نجاري سوك أدامي perceptioni جنزابة اتخالاي تكباري تسالسيكا تويل تدليت تي نيح تواني قال زبلتي ناي مقبار تي أوش تخازلو دليت مالتي أوكي سلست يوم زيوم تواساسي يوم زخديم أوكي حاجة نتا حدز مقويم سو جنزابي perception كنركلنا أب نقراز زلنا رأي مالتيو تدليت تنلزلنا ويل كتكتسلنا يمدلاي عبو مقبار ويكا determination قراص نزبلو بمولا ما بزيهم زاتو action كا تكباري حلفوني اللي يعني كندي زعابي تناتنا intention تناتنا حساب تناتنا حقنا يعبه انت دانا بتكبر كساقر تزيكي لزخونا نقر طيب ترقمه بلون ساز بتنا مجمرة خنجمرينا جنزابه زخونا تساقم ويشقر عقاتي ملو ساز مجمرة زلينا جنزابه تساقم سي بحق اون تساقم كنبلو كاب نفتن كم بده هورينا انت دا قال نقر أو زلنا رديت كنم تسوينا تبوي منهاتو تساقم مبالنا شجر مبالنا ولا تترمينولوجي ناتنا أبتغرينيا هم تكم كلنا تساقم شجر تدايلنا نيجاتي بويكا ألتاو نقر يمس بدون تدايلكا جن أتليس كسجر زغل نقر ويفتنا تيلكا تبوي تزكاو تجمر سلزي جنزابة مالز perception تاي مع التاوين نقرات زلنا الرأية حدا نقر مسرع خيب زعبو رأسخا تحسبو ويكا تبو ترقامي ويكا interpretation يزي أراداي سلزي إزي نقراتنا أب نقرات زلنا جنزابي ألتاو دي أونتاوي أزي وساني إذن باي ذا واي أب نفس كف
اتراي يزمركوس سينامنت ذات شعات بزيالا بزن تداخن كاريخه هنده سطر شديشته بزن تداخن كاريخه تشعاته ازي كما حدا قالو تان تدارينا شديشته زلو تحداخا كما انت تداريخه كابينه بوينت كابينه انجل تريو وساني نسوي حدا عينت كونتات نقليو عدل نقليخا مرقم كخون زغل مالتي ويكا نقليخا تقم كخون زغل نسوي إذا حلفون تايسنين يرنا بزعباتهم كلتا ناي حد ناي كلتا استفالية ناي جاما زفريات كالات ناو أفريقيا مزيوم زبولو توم ناي ماركتين ناي مشات كساي توم ماركتين ايجنتس توم كلتا سوات رخبت كلتا تكال كلتا ريبورت يمهيوم أب حدا بوتا بتسيحم مسموت بأفريقيا تي قدامين تايلو وبكا تي علامة زنبرة ناي سراح عدل على ديو ماركت على دي علاقة على دي بأفريقيا نفلاتي متي سلزي متيو نا أب أفريقيا بكم زبها البوتا نعمل ولا كونغو نبلو أب كم كلهم بكا جاما زبها لا يفوتوني سلزي كونسبت ناي جاما زي بلسب كيلكا جاما شطلي تغني خاص لازم بكا علاقة بقولون تي بوتا يكوني الريبورت تصبصب ما حلاليفو تخلايكا بنصارو كمين يرو سباله هو عزيز زدن غيلو نفسه كفسب ጫማ يدليه ስለዚህ ጫማ አገዳስነት ናይ ጫማ እንተዳ ምሂርናዮ ነብሰ ከፍሰብ ስለ ዘልዮ እቲ ማርኬት ኣዝዩ ዓቢ ስለዚ ዓቢ ኦፖርቹኒቲ ወይ ከዓ ዓቢ ዕድል እዩ ዝረአ ነገር እዩ ስለዚ ክልተ ዝተፈላለዩ ነገራት ኣይኮን ርኦም the same ነገር ሓደ ዓይነት ነገር እዮም ርኦም that's why እቲ ሓደ ኔጋቲቭ እቲ ሓደ ፖዚቲቭ ዝሓዝ ዘሎ ግን ኣብቲ ኣረኣእያ ኢኻ ትዕፆ ዘለኻ ማለት እዩ እተን ሳንቲም ክትሪኣ ከለኻስ በዚ እንተዳ ግንፅል ኣቢልካ ኢኻ በቲ ሓደ ተገንፂልካ ኢኻ ልክ ከም ዝቁፅር ትሽዓተ ዘሎ ተዳ ኔጋቲቭ ኮንካ ሽዱሽተ ንኣብነት ተላኢኻ مقدار أنت دا بوستي يكون كتشعات تريقها موسخن إلا أنت دا حسيبنا ينزل نطمنا perception تجنزابناتنا بنقرأ زلنا والثاني مالتي ننقرات كمينا نريم عزي أقداسي سيدي نعنا زسنفنا دي ولا مورال زبناي is it empowers قبرنا دي تي أبنقرأ زلنا رأيا أو حدا سخونة شجر كما تسخلو ويكا سخونة بدوخ ما تسخلو سي انتينا نبلو ስለዚ ካብቲ መጀመርያ ኣብቲ ነገራት ዘለና ግንዛቤ ካዊና ንምርኮስቲ መፍትሒ ንኽነምፅእ ስለዚ ክልተ ዓይነት ግንዛቤ ኣለዎ ተቐዳማይ ባዕላዊ ባዕላዊ ማ ሳብጀክቲቭ በቃ ካብ ናትካ ተኻልኣይ ስምዒታዊ ብስምዒት ናትካ ተቐስቂሱ ዝመፅእ ሳልሳይ ከዓ ፀቢብ ባዕላዊ ስምዒታዊ ፀቢብ ኣጠማምታ እንተደኣ ኮይኑ ብዙሕ ነገራት ዘይረኣየ እንታይ ዝኸውን ጎዳኢ እዩ ምክንያቱ ዓብ ስእሊ ናይቲ ነገር ክትሕዝ ስለ ዘይትኽእል ኣፅበብ ኣቢልካ ትሪእሞ ጭንቕንቕ እዩ ዝብለካ እቲ ነገራት ከምዚ መፍትሒ ዘይብሉ ንዓኻ ብሎክ ገብረካ ዓግተካ ነገር ዝመፀ እምበር ካልእ ዕድላት ሒዙ ከም ዝመፀ ትርአን ኢኻ ስለዚ ህዲ ኢልካ እንተ ደኣ ካብ ስምዒት ወፂኻ ስምዒትካ ተቆፃፂርካ መጀመርያ ቁኑዕ ዝኾነ ሚዛናዊ ካብ ገዛ ርእስኻ ዝወፀ ካብቲ ባዕላዊ ዝኾነ ነገር ወፂኡ ሚዛናዊ ኦብጀክቲቭ ኮንካ እንተ ደኣ ክትሪኦ ፈቲንካ ግን እንታይ ወስኽ ዝያዳ ንፃረ ክላሪቲ በካ ስለዚ ክትሪኦ ዘይከኣልካ ዶትስ እንተ ደኣ ኣሎ ኮይኑ ነጠብጣብ ከተራኽቦ ትኽእል ኢኻ ስለዚ ንሓደ ዓይነት ፍፃመ ንቦ ትርጉም ወሳኒ እዩ ብዛዕባ እዚ ነገር ዝኽዛረብ ከሎ ዊልያም ሼክስፒር እንታይ ኢሉ ፅቡቕ ሕማቕ ዝበሃል የለን ኣተሓሳስባና ኢኩም ዝገብሮ ተመሳሳሊ ከም ዝሓለፈ ዝረኣናዮ ማለት እዩ ስለዚ ንሓደ ነገር እቲ ሓደ ኣቕል ኣቢሉ ክሪኦ ከሎ እቲ ሓደ ኣኽቢዱ ዝሪኦ ኮታይ ኣብ ኣተሓሳስቦም ኢኩ ኣብቲ ነገራት ዘለና ግንዛቤ ስለ ዝፈኣለ ዘሎ እዩ ስለዚ ብዝተኸኣለ መጠን ናይ ሓደ ነገር ልክዕ ከም ዘለዎ ናይ ምርኣይ ዓቕሚ ከነማዕብል ክንክእል ኣለና ከም ዘለዎ ክትሪኦ ተኾንካ ከዓ ባዕላዊ ክኸውን ይብሉን ገዛእ ርስኻ ካብኡ ክትውፃእ ክትክእል ኣለካ ስምዒታዊ ክኸውን ይብሉን ስምዒትካ ክትቋፀሮ ክትሃድግ ክትክእል ኣለካ ማለት እዩ ምክንያቱ ብዙሕ ዋን ነገራት ከጋጥም ከሎ ወይ ከዓ ዝኾነ ብድሆታት መጀመርያ ዝመፅእ እቲ ፍርሒ እቲ ምጭናቕ ዝብል ነገራት እዮም ዝወሩና እዚ ከዓ እቲ ብሬን ናትና ተእምሮ ናትና ካብ ቅድም ዝተሰርሑ ነገራት ኣሎ ስለዚ እቲ ታሕተዋይ ሊምቢክ ብሬን ዝበሃል እቲ ኢሞሽናል ወይ ከዓ ናይ ስምዒት እንስሳዊ ዓይነት ዝበሃል ሓንጎል ዘይኮነ ክገዛእና ዘሎ እቲ ፕሪፍሮንታል ዝበሃል ሰብ ምዃንና ዘርእየና ልዕልቲ ፀገማት ክንወፅእ ዝገብረና
ካብ ስምዒት ወፂና ክንሓስብ ከለና እዩ ስለዚ እዚ ነገራት እዚ ልክዕ ከምቲ ጅማውትና ወይ ከዓ እቲ ማስል ናትና ጨዋዳታት ናትና ነላምዶ ክንክእል ኣለና እዚ ነገራት ተዳ ጌርካ ኣተሓስባኻ እንተዳ ቀይርካ እቲ ነገራት ትቕየር ኣብ መወዳእታ ናብ ረብሓኻ ትቕየር ማለት እዩ ስምዒትካ ምቁፅፃርን ምህዳን ካብቲ ኣዝዩ ኣገዳሲ ኣብ ዝኾነ ፀገም ወይ ከዓ ዝኾነ ብድሆ ከጋጥም ከሎ ብሂወት እዩ ሃንደበት ኣብ ስራሕካ ገለ ጋጢሙ ቢዝነስ ናትካ ሃንደበት ኣብ ጥዕናኻ ገለ ነገር ኣጋጢሙ ሃንደበት ኣብ እቲ ተዓዮ ዘለካ ፕሮጀክት ዝኾነ ፀገማት ዕንቅፋት ኣጋጢሙ እቲ መጀመርያ ክትገብሮ ዘለካ ህድእ ክትብል ትክእል ኣለካ ስምዒትካ ክትቆፃፀር ትክእል ኣለካ ምክንያቱ ስምዒታት ብመንፅር ዝመፁ ሕርቃን እቲ ፍርሒ እቲ ሻቅሎት ኩሎም እዞም ነገራት እዚኦም ብግቡእ ከምዘይተሓስብን ሚዛናዊ ከምዘይትኸውን እዮም ዝገብሩካ እዚ ነገራት ዝተለካ ዋላ ሓደ ከምዚ ቁኑዕ ዝኾነ ውሳነ ክትውስን ኣይትኽእልን ኢኻ ኣሜሪካውያን ንጠፈር ክሰዱ ከለዉ ዝኾነ ኣስትሮናትስ ካብቲ ቀንዲ ዘላምድዎም ዝዓበየ ከም ስኪል ወይ ከዓ ከም ክእለት ክትሕዝቦም ዝደልዩ ኣብቶም ኣስትሮናት ናቶም ኣብቶም ሳይንሳውያን እንታይ እዚ ዘ ኣርት ኦፍ ኖት ፓኒኪን ፓኒክ ከይትገብር ከይትፈርሕ ከይትስንብድ ስምዒትካ ናይ ምቁፅፃር እዩ ስለዚ ብዙሕ ልምምዳት እዮም ዝገብሩ ብዙሕ ልምምዳት ባይ ዘ ወይ እቲ ልምምድ ከመይ ገይሩ ናብ ዓወት ወይ ከዓ ናብቲ ማስተሪ ምልከት ናይ ሓደ ነገር ከብፅሐና ከም ዝኽእል ንሪኦ ኣለና ምክንያቱ ብምልማድ ነገራት 10 ግዜ ብምግባር ብዙሕ እዋን ብምግባሮም ጥራሕ ኢና ክንለምዶም ንኽእል ብኦም ብዛዕባኦም ብምሕሳብ ጥራይ ነገራት ክንፈትሖም ወይ ከዓ ክንለማመዶም ኣይንኽእል ኢና ዳስዋይ ብዛዕባ ኮንፊደንስ ብዛዕባ ርእሰ ምትእማን ክንዛረብ ከለና እንታይ ኢልና ነርና ፑት ኢት ኢንቶ ኣክሽን ናብ ተግባር ከተሰጋግሮ ክትክእል ኣለካ በታ ዝቐለለት ንእሽተይ ክትገብራ ትኽእል ተግባር ግበር እሳ ጥራሕ ናብ ካልእ ዝዓበየ ተግባር ትመርሓካ ተዘይኮነ ከምዚ ብዛዕባኡ ስለዝተመራመርካ ኮፍ ኢልካ ስለዝሓሰብካ ጥራይ ዋላ ሓደ ይወስደካን ዝበልና ብኸምኡ እዩ መጀመርያ ግን ኦፍኮርስ ትርዲኢት ክትሕዝ ኣለካ እንታይ ሒዝካ ኣሎ ክትፈልጥ ትክእል ኣለካ ዋንስቲ ሒዝካ ዘሎ ኣብዚ ዘሎ እኩብ ናይ ዝሓለፈ ሊሚቲን ወይ ከዓ ደራቲ ዝኾነ እምነት ምስ ፈለጥካ ግን ዋላ ሱዳ ተሰማዓካ ትፈርሒ ትኽእል ነገራት ትኸዶ ስለዚ ቀፃል ልምድ ነቲ ነገራት ክስዕሮ እዩ ዝገብረካ ንኣብነት ኣብ ኩዕሾ እስከ ንርአ ምኩራት ተፃወቲ ክቆልዑ ከለዉ ነቲ ወሳኒ ኩነታት ፀገም የብሉን ከም ስምዒታቶም ተቆፃፂሮም ብርግኣት ስለ ዝቆልዑ ብዙሕ እዋን ሸቶ የመዝግቡ ኣብ ሓደ ክሪቲካል ነገር ወይ ከዓ ኣብ ሓደ ወሳኒ ነገር ግን እንታይ ሓደ ቅድሚ ሕጂ ፈቲኑ ዘይፈልጥ ወይ ከዓ ተመክሮ ናይ ኮሚታት ዘይብሉ ሰብ ተዳ ኣምፂኻዮ ናይ ክእለት ጥራይ ኣይኮነ እዚ እቲ ስምዒታትካ ናይ ምቁፅፃር ኣብ ሓደ ነገር ምክንያቱ ስምዒታትካ እንተደኣ ነቲ ናትካ ራሽናል ማይንድ ወይ ከዓ ናትካ ሪዝኒን ነዚ ፕሪፍሮንታል ዝበሃል የፀልሙቶ ይዓፅዎ ስለዚ ብዝግባእ ራሽናሊ ወይ ከዓ ርትዓዊ ኮንካ ክትሓስብ ኣይትኽእልን ኢኻ ሚዛናዊ ዝኾነ ነገር ኣብቲ ነገር ስለ ዘይብልካ እቲ ትወስዶ ኣክሽን ወይ ከዓ ትወስዶ ውሳነ ጎዳኢ ክኸውን ይኽእል እዩ ስለዚ ሓደ ካብቲ ክንጥሪኦ ዘለና ዝዓበየ ነገር እዚ ነገራት ከጋጥሙ ከለዉ ስምዒትካ ምቁፅፃር መጀመርያ ክንገብሮ ዘለና ክንሃድእ ክንክእል ኣለና እቲ ነገር ኣጋጢሙ ኣሎ ኦኬ ጉድ ስለምንታይ ኣጋጢሙ ንምንታይ እንታይ ክገብር ክእል ብዛዕባ እዚ ነገር እዚ ንዝብል ነገራት መጀመርያ ምክንያቱ እንታይ ሓደ ግዜ ዋላ ከምዚ ልክዕ ከምዚ ክሳብ ሞት ዘኺድ ነገር ዘጋጠመ ጌርና ነገራት ንሓስቦም ርግእ ኢልና ንሓስበሉ ግን እንታይ ማዕረ ክንዱ ኣዝዮም ኣሰከፍቲ ከም ዘይነበሩ ከዓ ንግንዘብ ማለት እዩ ስለዚ እቲ ግንዛቤ ናትና እንተደኣ በቲ ቁኑዕ በቲ ንዓና ዘስራሐና ዝጠቕመና ክመፅእ ኮይኑ እቲ ስምዒትካ ምቁፅፃር እቲ ሃቢን ኩል ሄድነስ ዝብሎ ካብቲ ኣዝዩ ኣገዳሲን ቀፃሊ ኣብ ነገራት ክንለማመዶ ዘለና ነገራት እዩ ካልእ ፕራክቲስ ኦብጀክቲቪቲ ነገራት ከም ዘለዎም ምርኣይ ብዙሕ ሰብ ኣሎ ከምዚ ንእሽተይ ፀገም ኣጋጢማቶ ከምዚ ክንዲ እምባ ገይሩ ዝርአ ገሊእ ሰብ ከዓ ኣሉ ግጅፍ ፀገማት በቲ ንሕና ንሓስቦ ተሰኪሙ ከዓ ኖርማል እዩ ከምዚ ኢሉ ኣቃሊሉ ዝርአ ስለዚ ነገራት ከም ዝረኣኻዮም እዮም ብዝተኸኣለ ግን ከም ዘሎ ናይ ምርኣይ ጥበብ ከነማዕብል ክንክእል ኣለና ነገራት ከየተዓባኻ ከም ዘለዎ ምርኣይ ምክንያቱ እቲ ፐርሰፕሽን እቲ ግንዛቤ ንብሎ ዘለና ባዕልና ንቦ ትርጉም እዩ ሰባ ካብ ሕሉፍ ተሞክሮታትና ካብ ናትና ፍርሒ ካብ ናትና ገለ ኢና ነምፅኦ ስለዚ ብዝተኸኣለ እንተዳ ነገር ከም ዘለዎ ክትሪኦ ኮንካ ከዓ ዊትኣውት ጃጅመንት ሕማቕ ፅቡቅ ከይበልካ ኦኬ እቲ ዘሎ እዚ ሕጂ ኮይኑ ዘሎ እዚ እዩ ካብዚ እንታይ ንብገስ እንታይ ክንገብር ንኽእል ናብ ዝብል ነገር ኣእምሮኻ ናብ ከምኡ ተሰዲድካዮ ባዕሉ ይፍታሕ ዘምፅእ ኣእምሮኻ ፍታ ፀገም ንምንታይ ትከውን ነይርዋ ብዙሕ እዋን ካብ መፍትሒታት ዝኣልየና
رأسنا أب حلف سلسة حازي حلف مالتك كم زخونا ينوران نتنا يقدم زنبرة تنافق بزح وانجن ولا بزخم زرانيو تداك تعبين تداك تكير كونكا أب حلفك بمنبر ويكا بمسار يكون كان تعبي نعوت قرف وقت في الوقت كلا لك تفنوا ما نفتي أنا وند بهالسفير ويكا نفتي تفلت بوتا كيد كتفكت كلا لك سلزي نجارات كي تعبايا كي تعبنا خمزول لو نايم رأي لم دخلت رقم كلا لنا نزي نمجلس مع الماركس أو ليرسلو انتهي ولا نابنت أب معلتها هيوتك تلامد واين تاريخ نابنت نبيت عزيز أبو بقى كله عينت كميز بلا جلاس كي يروح شيء كلا خلا لحد كمزي زنقص مخا فرمنت زخانة ويني مخانس أسوي له السجاجل أنت تاريخه زموت إنس عينت يزخون زلو تيروست البقات تتصابي أزمة سكازلو سلزي تيماتي إتي كل زلو نتصابع نجارات كلا أو تصيخة خمسة لو رأي بقى نيكد أو تصيخة تروح بقى خمسة لو نجارات رأي بزح وان التقنيات زي كنا زسم بدنا زفرحنا إتي بقى أفتخابين فترة دراماتاتي واحد جدا أخيلني بقى زخم ستورينا فتحني واي كم حجها كم زوكو هاي نيري معات ستوريز بقى بعدنا الفترة ستوري له أب كابينا زلو سبات ناي دراما سبات تخينم كاب كندي كاست دراما وتصيخة نفت زلو نقطة أتو زحقو زخا تاغا كمزي مقازم تتركب عندنا مودات انتي أبتي باست ويك أفتح حلف سلت نبر نابلو تايت متسنيها سيز نقرات كم زلو نايم رأي objective زخاني judgment ويكا جنزابي مهلاو كابتي قاندي كنمصو زلنا نقري سلازي أبز انتاي بلنا لا بحال نقر زلنا على الرأي انت دا غيرنا حتى نريء زلنا نقر نوعد يغير ناتو زي perception زبال زي جنزابي كنوحنا ينبر كمينا perceive نقبر نقرات بتم هواساتنا مستناس أبرسناس كمي يسترقم تدايلنا مسناي حلوف زنبرة نقراتنا مستي ميموري كن حجز نبرنا زخرتات بوزوح مس تيز نبرة أبيوتنا زقات من سميعتاتنا زقسقس كنتات مسينا تأثرو تصفي أبدأ حدا نقر ترمو زحرقاكا وي زحقو سكاكو تاني مسناي حلوف بمتأثر تمصኦ ነገራት ኣሎ ተምጽኦ ዝኽሮ ኣሎ ካብ ዝኾሙ ነገራት ወፂና ግን ነገራት ከም ዘሎ ናይ ምርኣይ ልምድታት እንተዳ ክነጥርኽ ኢልና እንታይ ብዙሕ እዋን እቲ ንጻረ ዝያዳ መፂ ኩሉ ግዜ ኣብ ንጻረኻ እንታይ ኣሎ ትመፍትሕ ኣሎ ከምኡ ምስ ንኸውን ዋላ ሓደ እቲ ካልእ ገጽታ ናይቲ ጉዳይ ክንርኢ ንኽእል ኢና ኣብዚ እንታይ ክግበር ከኣል ናብዚ ናብ መፍትሒ ክንከይድ ንኽእል ኢና ንኣብነት ከም ኣብነት ክኾነ ናብዚ ሓደ ሰብ ብምኽንያት መጉዳእቲ ካብ ስራሕ ጠጠው ኢሉ ኣብ ገዛ ተዳኣሎ ኢልና ሓሲብና ኣብ ክንዲ በቃ እዚ ሽግር ኣጋጢምኒ ስራሕ እኮ ክህሉ ነይሩኒ ሕጂ ወላ ስራሕ ክህሉ ነይሩኒ ስለ ዝበለሲ ኣብ ስራሕ የሉን እዮ የለን ካብቲ ስራሕ ሲ ወፂኢ ዘሎ ስለዚ እንታይ እዩ ነገራብቲ ኣብቲ ክኸውን ኣይነበሮን ዝብል ንሎሚ ዘይምቕባል ናይ ምጉርምራም መንፈስ ወይ ከዓ ኣተሓሳስባ እንተዳ ተኺሉ መፍትሒ ከምፃ ኣይክልኒ ሰብዚ እንተዳ ህድእ ክብል ክኢሉ ግን ብዙሕ ነገራት ክግበር ከኣል እዩ ምክንያቱ እዚ ነገራት እዚ ሂወቱ መደቡ ከስተኻኽል ብዛዕባ ገዛእ ርእሱ ዝያዳ ክሓስብ እንታይ ዝገብር ነይረ ቢዝነስ ተዳ ኮይነ ካበይ ናበይ ከይደ ንኽብል ዕረፍቲ ዘይሂባተ ነይሩ ነብሱ ዕረፍቲ ክህብ ንስድሩ ግዜ ዘይሂብተ ነይሩ ንስድሩ ንሂወቱ ዕረፍቲ ክህብ ከንብብ ዘይክእልተ ነይሩ ከንብብ ክፅሕፍ ብዙሕ ነገራት ክገብር ከኽእሎ ዝመፀ ነገር ክኸውን ንኽእል እዩ እንታይ ግን ኣቐዲምካ ናይ ሓደ ነገር ከም ሕማቕ ጃጅመንት ክኸውን ከም ዘይነበሮ እንተዳ ጌርካ ዓፂኻ ግን እንታይ ዝኸውን ከምዚ ነቲ ዘሎ ብድሆ ዝመስል ነገራት ካልእ ብድሆ ይኻቱ ዝኸሉ ኣብ መፍትሒ እንትትኸይሽዑ ኣብ ምጉርምራም ኣብ ንዓይ በጃኻ ዕድል ለብለይ ንኣነ ከምዚ ጋጢምኒ ክኸውን ኣይነበሮን ናብ ዝብሉ ነገራት ትመፅእ ንዓኻ ዝሕግዘካ ከምኡ ሰብ ኣብቲ ከባቢኻ ተሎ ከዓ ካብኡ ክትወፅእ ኣይትኽእልን ኢኻ ስለዚ እንተታት ዘይኮነ ኣብቲ ዘሎ ነገራት እታ ናይ ሕጂ ዘላ ሪያሊቲ እዚኣ እሷ ኣብዚኣ እንታይ ክትገብር ትኽእል እንተዳ ክነተኩር ክኢልና ብዙሕ እዋን ፍታሕ ክነምፅእ ንኽእል ኢና ንኣብነት ሓደ ሰብ ካብ ስራሕ እንተዳ ተሰይጉ ምናልባት ናቱ ቢዝነስ ወይ ከዓ ናቱ ስራሕ ንክጅምር ዕድል ክኸውን ይኽእል እዩ ከምቲ ኤንስታይን ዝበሎ ኣነስ ቀኒ ዘመስግኖም ሲ ነቶም ኣይፋል ዝበሉን እዮም ኢሉ ነቶም ኖኖ ዝበሉን ምክንያቱ ኖ ስለ ዝበሉን ሲ ባዕለይ ክገብሮ ክኢለ ኣብ ነፍሲ ወከፍ ብድሆ ዝመስል ፀገም ዝመስል ነገራት እስኻ ንክትዓብየሉ ዝመፅእ
ዕድላት ሓቂፉ ስለ ዘሎ ናብቲ ኦፖርቹኒቲ እንታይ ሒዙ ኣሎ እንታይ ክመሃር ተደልዩ ዘሎ እንታይ ትለሰን ኣብ ዘሎ እንተዳ ክንብል ክኢልና ክንመፀ ንኽእል ኢና ኖ እዚ ክኸውን ኣይነበሮን ኢልና እንተዳ ነስጎ ኮይና ግን ፊታይል ባትል ወላ ሓደ ዘይነዕወተሉ ግጥም ኢና ንኣቱ ዘለና ምክንያቱ ኮይኑ እዩ ዋላ ክንዲ ዝደለና ንለ ክንመልሶ ይንኽእል ኢና ኣብ ክንዲ ንቕየር ቀፃሊ ኣብ ምጉርምራም ንኣቱ ስለዚ our actions can be maybe impeded ኢሉ ዝኾነ ተግባራትና ስራሓትና መገድና ክዕፀ ክእል እዩ ርእስና ግን ክዕፀ ይክእልኒ ኢንቴንሽን ተተሓሳስባ ዝብሎ ዘሎ ስለዚ ክንሓስብ ክንከይድ ኪነት ዘሎ ፀገማት ክንርኢ ንኽእል ኢና እንታይ ኣሎ ክንብል ንኽእል ኢና እንተዳ ኣካልካ ዕፅው ኢሉ ወይ ከዓ እቲ ስራሕካ ዕዮካ ዕፅው ኢሉ ርእስካ ዝዕፀ ኮይኑ ግን ዓብይቲ ሽግር ዘሎ እቲ ፅቡቅ ነገር ናይ ርእስና ተሓስባና ናይ ኣእምሮና ካ እንታይ we can accommodate we can adapt ነቲ ዘሎ ነገራት ርኢና ምስኡ ክንወሃድ ንኽእል ኢና ክንተዓፀፍ ንኽእል ኢና ኣልበርት ካሙስ ዶኾኒ እንታይ ኢሉ blessed are those who can bend so that they shall not break ቶም ክዕፀፉ ዝኽእሉ በንድ ክገብሩ ዝኽእሉ ሲ ብፃዕኒ ሚል ምክንያቱ ኣይስበሩን እዮም ተዘይኮነ ሓደ ተኽኢሉ መፅኡ ክትኽኢልካ ክትከይድ ፀኒሕካ እንተዳ ዝዓግተካ ነገር ረኺብካ ድን ኢልካ እንተዳ ክትሕልፎ ተዘይክኢልካ እንታይ ኢኻ ተሰይርካ ኢኻ ትርእ ወይ ከዓ ኣብዚ መገድካ ፀኒሑ እንተዳ ሳምሃው ከመይ ጌርካ ንዕኡ ታክል ትገብሮ እንተዳ ተዘይፈሊጥካ ሽግር እዩ ዝኸውን ስለዚ እቲ ኣብ ርእስና ዘሎ ኣብ ኣእምሮና ወይ ከዓ ኣብ ተሓሳስባና ዘሎ ስነ ልቦና ኣዝዩ ዓብ ምዃኑ ንምንፃር ማርከስ ኣውሬልስ ከም ዝብል ዘሎ ሽዑ ካብኡ ተበጊስካ ሽዑ ኣክሽን ክትወስድ ትኽእል ኢኻ ተግባር ክትወስድ ትኽእል ኢኻ መጀመርያ እቲ ግንዛቤ ከም ዝተመዓረኸ ስለዚ ንሓደ ነገር ከየተዓባኻ ከም ዘለዎ ርኢኻ ኣለኻ ርግእ ኢልካ ኣለኻ ካብ ገዛእ ርእስኻ ኣውፂኻ ከዓ ሚዛናዊ ዝኾነ ገምጋም ጌርካ ኣለኻ ብዛዕባ እቲ ነገር ብዙሕ እዋን ሚዛናዊ ንኸይንወስድ ዝገብረና ኣብ በዓልና ዘጋጥም ነገር እዩ ሰይ ንረኣዮ እንዶ ንኻልእ ሰብ ዘጋጠመ ሽግራት ክንፈትሕ ቀሊል እዩ ምክንያቱ እንታይ እዩ ናይ ካልእ ሰብ ኢልና ስለንሓስብ እቲ ስምዒታት ክልክዕ ከም ደበና ኮይኑ ከም ግመ ኮይኑ ዝኽልክለና ኣእምሮና ክሊርሊ ወይ ከዓ ክሪቲካል ንኸይሓስብ የለን ንሱ ብዙሕ እዋን እኮ እንታይ ናባና ኣጥቢቕና ነገራት ስለንሕዞ እዩ ዘሸግረና ግን እንታይ ብዙሕ እዋን እቲ ነገር ክትሰዶ ከለኻ ካባኻ if you let it go detached ጌርካ ቦታ ተሂብካዮ እቲ ትደልዮ ነገርን ኣብ መንጎኻን ዘሎ እንተዳ ጋብ ፈጢርካ ግን በዓል ነገራት ንኽተዓረ ተፍቅደል ኢኻ ዘይኮነ ከምዚ ጌርካ ጥምር ኣቢልካ ተዳ ሒዝካዮ እቲ ነገር ከምዚ ሪሊዝድ ኮይኑ ስፔስ ነፅነት ይቦ በዓሉ ከምዚ ንኽፍታሕ ወይ ከዓ ኣንፈት ንኽርእካ እውን ኣይትገብሮን ኢኻ ዋላ ብሕክምና ዝክርአ ኣዝኻ ቀረባ ዝኾነ ሰብ ናትካ እንተደኣ ነይሮም ሚድዋይፍስ ነይሮም ንፉዓት ሚድዋይፍስ እዮም መሕረስቲ እዮም ወነበረ ኣብቲ ናቶም ኣብተን ኣብቲ በዓልቲ ቤቶም ወይ ገለ ክትመፅእ ከላ ግን ብዝግባእ ክሰርሑ ይክእሉን እዮም እቲ ናቶም ሪዝኒን ናቶም ራሽናሊ ቶታል የጥፍዎ በቃ እሞ ከምዚ ዶ ክንገብር እሞ ናብ ሲኤስ ዶ ክንከይድ እሞ ከምዚ እንዲያ ኮይና ዘላ ገለ ሶ እንታይ ኢኻ ትገብር ረሓ ኢኻ ትብሎ ኖ በቃ ረሓ ግደፈልና ንዓና ምክንያቱ ኣብ ከምኡ ኩነታት እንታይ ኢኻ ትርእስኻ ስለ ዝርበሽ ትእሙሮኻ ከምዚ ስለ ዘይረግእ ቁኖ ዝኾነ ውሳነ ክትውስን ኣይትኽእልን ኢኻ ባያዝድ ኢኻ ትኾን ሶ ከምዚ ክመፅእ ተደኣ ኮይኑ ስፔስ ትቦ ክትክእል ኣለካ እቲ ነገርትሲ ኣብዚ ቦታ ዝተቐምጦ ብዙሕ እዋን እኮ ነገራትና ኩሉ ኣዝዩ ዘሸግረና እንታይ እዩ ሙሱ ኣዝና ተጣቢቕና ስለ ዘለና በቃ እዚኣ ተኸሲረያ ገለ ክኸውን እየ እዛ ቢዝነስ እዚኣ ከምዚኣ ተኮይነ ገለ እቶም ኣብ ቢዝነስ ዕውታት ኣሕዋት እቶም ኣብ ዝኾነ ነገር ነቲ ነገራት ዝገድፍዎ እዮም ብዛዕባ ብዙሕ ዘይጭነቕሉ እዮም ብዛዕባ እቲ ኣውትካም ብዛዕባ እቲ ውፅኢት ንዖምካ እዩ ዝመፆም ኖ ከምዚኣ ተገይረስ ከምዚኣ ከይትኸውን ኢልካ ነብሶ ከፍ ትከታተል ዓይነት ነገር ግን ብኸመይ ይከውን እዩ ምክንያቱ ኣዝኻ ኣታችድ ኢኻ ዘለኻ ተሒዝካ ኢኻ ዘለኻ ኣብቲ ፕሮሰስ ኣብቲ መስርሕ ኣብ ክንተድብ ብዛዕባ እቲ ኣውትካም ጥራይ ብዛዕባ ምክንያቱ ንኣብነት ፈተና ሃልዩ ኣብ ክንዲ መፅናዕትኻ ትገብር ዋይ ኣብቲ ፈተና ከም ዝተኾነ ዘይፈልጦ ነገራት ተመፅኸ ብድሕሪኡ ከምዚ ዝተመፀኹ ተተረፍክኸ ከምዚ ኢለ ተበልክኸ ወይ ከዓ ንእሽተይ ተጎደለትንኸ ዝብል ነገራት ስለ ዘሎ ህልው ኣይኮንካን ዘለኻ ስለዚ ባዕልኻ ኢኻ ነቲ ዘይምዕዋትካ ተቀላጥፎ ሰለስተ ነገራት ኣብ ግንዛቤ ርኢና ኣለና ስምዒትካ ምቁፅፃር ዓብ ነገር እዩ ነቲ ነገራት ከም ዘለዎ ክትሪኦ ምፍታን ከየተዓባኻ ካብ ኩሉ እቲ ዘሎ ስቶሪስ ወይ ከዓ ዛንታታት ዝፍጠር ወይ ስኻ ትፈጥሮ ኣእምሮና ዝፈጥሮ ባይ ዘ ወይ ነብሱ ከፍ ኣእምሮና ዘቐብለና ነገራት ክንኣምኖ ኣለና ማለት ኣይኮነን ምክንያቱ እኩብ ናይ ብዙሕ ዝነበረ ናይ ዓመታት እምነታት ናትና እዩ ሰው ካብ ውፅእ ኢልና እቲ ነገር ግን
كمي هدي انت رايلنا تي نجرات نتصارخ له خالي سغانا فتح مثال كمالتي سلسلة نجرات أقول له إذا نجرات مس جبركا نبتجبر يخد سجر أكشن أنت بقرب وقت جبرت تخل نجر تخد قاص أو تخل نجر أب حج وان انتاي يكاد حسمه توقص توسد من توقص صاب زي وسدك كل نجرات يراي كاني تحنتي توقص توسد لكن نخال زعابي توقص ويكان زعابي سرح كتمرحكة تغليها استاذ بزلنا ينجمر نابتن دوليغا نقعز of course ስለዚ ኣብዚ እቲ ከይተሓለልካ ብቐጻሊ ምስራሕ ኣብ ዝኾነ ተዛሪብና ኣለና ክኸውን ክኽእል ኣለዎ ብዙሓት ሰባት ኣብታ ኣፍ ደገ ዓወት በፂሖም ዝተመርሶ ኣዝዮም ብዙሓት እዮም በቃ ኣርያ ቢልካ ከምዚ ትነግሮም ተትኽእልሲ ክንደይ ፅቡቅ ነይሩ ዝተባሃለ ንኹም እዩ ምክንያቱ እንታይ ኩዕቱ ዝፅዕሩ የብሉ እሞ ኣብቲ ጫፍ ምስ በፅሑ ኣፍታ በፅሖ ግን ኦይ በቃ እዚ ከውን ኢሎም ምለሱ እሞ ክትሪኦ ከለካ ግን ለካ ኣዝዮም ቀሪቦም ነይሮም ብፍላይ ነገራት ክቐርብ ከለካ ሙሱ ዝተኣስር ድኻም ወይ ከምዚ ልክዕ ኣብ ወጋሕታ ዘሎ ፀልማት ዝዓበየ ዝበሃል ከምኡ ነገራት ኣሎ ኣብ ዝኾነ ብሂወት ዋላ ኣብ ትገብሮ ስራሓት ናይ ሂወትካ እውን ስለዚ ኣብኡ ዝያዳ ክትበልሕ ሳብ መወዳእታ ከይተሓለልካ ክትከይድ ትክእል ኣለካ ፅንዓት ክህልወካ ክእል ኣለዎ ኣብቲ መገዲ ስትራቴጂ ኦፍ ኮርስ ትቀይር ትኽእል ኢኻ ምቁራፅ ዝበሃል ግን ከም ኣማራፂ ክትወስዶ የብልካን እዩ ዝብለና ዘሎ ካልእ ንኩሉ ከጋጥም ዝኽእል እንተታት ድልው ኩን ናብ ኣክሽን ክትከይድ ከለካ ፕሪሞርተም ዝብልዎ ኣለዎ ፕሪሞርተም እንታይ ማለት እዩ ፕሪሞርተም ኣናሊሲስ ኣቐዲምካ ትኩሉ ከምዚ ከጋጥም ዝኽእል ጌጋታት ወይ ከዓ ክፍጠር ዝኽእል ፀገማት ኣቐዲምካ ተሓስበሉ ኣቐዲምካ ኩሉ ነገራት ትመራመረሉ ስለዚ እቲ ነገር ከጋጥም ከሎ ኣንቲስፔት ጌርካ ስለ ፀኒሕካ ተፀቢኻ ስለ ፀኒሕካ መፍትሒ ኦልሬዲ ኣዳሊኻ ፀኒሕካ እንተላ ብዕሙትካ ክትከይድ ፀኒሕካ ብሂወት ደቂስካ ፀኒሕካ ግን ነገራት ክመፅእ ከሎ ከምዚ ሙሉእ ዝረኽበካ ገጭወካ እዩ ነቶ ኣይረኣኻዮን ኣንቲስፔት ኣይገበርካዮን ኣይተፀበኻዮን ፀኒሕካ እዚ ከጋጥም ንኽእል እዩ ገለ ኢልካ ስለዚ ንባብ እውን ክህልወካ ክእል ኣሎ ናይቲ ነገር ኣቐዲምካ ነቲ እንተታት ድሉው ክትከውን እንተደኣ ኮንካ ኣናላይዝ ትገብሮ ክትክእል ኣለካ እዚ ነገራት ተደኣ ጌርክ እንታይ ክመፅእ ክእል ከመይ ትኩሉ እቲ ኮዝ ኤንድ ኢፌክት ሳዕቤናት ትምርምሮ እሞ እንዳኸድካ ኣብ ትኸደሉ እቲ ነገራት ከጋጥም ከሎ ኦልሬዲ ቁሩብ ዝኾነ መፍትሒ ስለ ዘለካ ሓደ ትስንብድኒ ኢኻ ምክንያቱ ዘይተፅበናይ ነገር ከጋጥም ከሎ ኢና ንስንብድ ኢፍካ ኸ ናብ መፍትሒ ክትከይድ ትኽእል ኢኻ ካልእ ኣብቲ ዕዮ እምበር ኣብቲ ውፅኢት ኣይተተኮር ዝብል ምዚ ናይ ኒክ ሳባን ደጊምና ክንሪኦ ኢና እቲ ዘይምሕላል ከም ንሪኦ ዘለና ኤዲሰን ካብቶም ዓበይቲ ናይ ትምህርቲ ኣቦታት ወይ ከዓ ዓውታት ሰባት እዩ ምክንያቱም ዝሓለፈ ኢልና ነርና ባልቢ ንክሰርሕ ክንደይ ግዜ ፈቲኑ ኣብ ገሊኡ 10,000 ብሎ ኣብ ገሊኡ 2,000 ኣብ ገሊኡ 6,000 እቲ ቁፅሪ ብዘይገድስ ግን ኣዝዩ ብዙሕ ግዜ ከም ዝፈተነ ከይተሓለለ ሳብ መወዳእታ ከም ፃዕሪ ኣብቲ መወዳእታ ምናልባት ኣብ መንጎ ምስ በፅሐ ብ5,000 ገለን ምስ በፅሐ ተዘቋርፅ ነይሩ እዚ ንሪኦ ዘለና ምናልባት ኣይመፀን ወይ ከዓ ክመፅእ ተኮይንካ ብዙሕ ዓመታት ምወሰድ ኣብ ግዜ ኣይምኾነን ነይሩ ኣትሊስት ስለዚ እንታይ እቲ ቆራፅነት ነገራት ነቲ ክንከዶ ዘለና ክንከዶ ክንክእል ኣለና ማለት እዩ ኣብኡ እቲ ዘይምሕላል እቲ ፐርዚቨረንስ ዝብሎ ኣዝዩ ሓያል ካብቲ ቀንዲ እዞም ናይ ሮማውያን ንወስዶ ጥበብ ተሎ ከዓ እሱ እዩ ካልእ ብዛዕባ ኣብ ክንዲ እቲ ውፅኢት ኣብቲ ፕሮሰስ ኣብቲ መስራሕ ኣተኩር ዝብል ዋላ ዝሓለፈ ናይ ልምድታት ርኢና ነርና እዚ ኣቮይድ ኤ ቱ ዚ ቲንኪንግ ዝብል ኣሎ ነገር ኤ ቱ ዚ ማለት ሂወትና ብዙሕ እዋን ዘሸግረና ኢሉ ብዛዕባ ዘለናዮ ኤ ዘለናዮ ቦታ እንተደኣ ኮይኑ ብዛዕባኡ ንጭነቕ ወይ ከም ዝኸውን ኣይነበሮን ገለ ኢልና ብዛዕባኡ ንሓስብ ብዛዕባ እቲ ክንኮነ ዘለና መወዳእታ ከዓ እቲ ዜድ ክንበፅሖ ዘለና ከዓ ብዛዕባ ከዓ ኣዝና በቃ ንሓስብ መዓስ እዩ ዝኸውን እንታይ ዝገብር ኢልካ ኮታ ርእስኻ ኣብዞም ክልተ ነገራት ብምትኳር እቶም ካብ ኤ ክሳብ ዜድ ዘሎ ኣብ መንጎ ዘሎ ኩሎም ፊደላት ተረሲዖም ኣለዉ እቶም ሌተርስ ከምኡ ግን ክኸውን ይብሉን ምክንያቱ ካብ ኤ ናብ ዚ እንተደኣ ክትበፅሕ ኮንካ ነቢብካ ግድን ቦኦም ክትሓልፍ ትክእል ኣለካ ቢ ተይልካዮ ሲ ተይልካዮ ፅቡቅ ጌርካ ዲ ተይልካዮ ፅቡቅ ጌርካ ከምኡ እንዳበልካ እንተደኣ ከይድካ ዜድ ምባልካ ይተርፈካን እዩ ተዘይኮነ ኤ ከለካ ናብታ ዜድ መዓስ እየ ዝበፅሕ እንተደኣ ትብል ኮንካ ግን እቲ ነገራት ከምዚ ኢፌክት ወይ ከዓ ውፅኢታዊ ይከውን ምስ ተኣሰር እዚ ኒክ ሳባን ዝበሃል ኮች ወይ ከዓ ኣሰልጣን ናይ ሓንቲ ካብዘን ናይ ኣላባማ ዝነበራ ሃይ ስኩል ወይ ከዓ ካልኣይ ደረጃ ቤት ትምህርቲ ብኣብነት ዝጥቀስ እዩ እታ ቤት ትምህርቲ ኣዝያ ዓውቲ ንከባቢ 6
ذاكر تخات على جديد شامبيونز البلد سو مستير نايتي عوضهم كحتت كل نيكس طبعا انتايلو بقى افتيس اوتا هنا نتوكر بزعبات وصيت بزعبات جولات عين توكرنينا عبز تدارينا نامنت اوتاسي امود داتا ويك تعوت ويكا كتستعاري سلازي عوت جول موصار يدليكاي اوكي سلمنتايو اذا دافلت انيك سابانغن ابتي جول موصار زي كونه ابتي اوتا كندب علنا زعباتا قتيلكا زتقلع قلع ويكا قتيلكا تفطر تاكتيك ويكا تقبلا كعشو تحسب لك زول برينسيبل زتريس لمتاي خفتي بزعبات وصيت كي تقدسكا تدايلكا منيات تقاصر ነገር سي ابيوت ብዙሕ ዋን ኮን ፊቸር ንመጻኽ ንቋጽሪ ንኽሊና ንብላልና ስለዚ ኣነ ቋጽራ ዝኽእል ኣብ ሎሚ እንታይ ይገብር እዩ እዚ ኮነ 10 ዓመት ዋላ ይመድብ ራይለኒ ናበይ ክኸይ ከም ዘለና ኦፍ ኮርስ ኣንፈት ሓቢርንሎ እቲ ዝገብሮ ግን ኣብ ሎሚ እየ ዝገብሮ ሶ ኣንፈተይ ምስ ፈለጥኩ እቲ ኣድሁበይ ኣተኩረይ ናብ ሎሚ ከምፅኦ ክእላለኒ ኢንቱ ናው ሕጂ ብሕጂ እኳ ናብዛ ሞመንት ንውመድ ኣብዚኣ say for example ኣብዚኣ ኣለና ብዛዕባት ሌክቸር ብዛዕባት ንባህር ዘለና ሓስብ ብዛዕባት ኣውትካም ብዛዕባት ውፅኢት ዝያዳ ኣብታ ሓስበሉ ግን እቲ ነገራት ካባኻ ዳርሓቀ እዩ ዝኸይድ ስለዚ ኣብቲ ኣብ ኢድና ዘሎ ዕዮ ኩሉ ግዜ ምትኳርታይ ብሙላእ ሓይሊ ክንሰርሕ ዝገብረና ተዘይኮነ እንታይ ኢኻ ትገብር ንኣብነት ኣብዚ ሌክቸር ከለኻ እንተዳ ብዛዕባ ገዛኻ ብዛዕባ ስራሕካ ትሓስብ ኣለኻ ኮንካ ክልተ ነገራት ትኸስር ኣለኻ ሓደ ብዝግባእ ብዛዕባ እቲ እትሓስቦ ዘለኻ ነገራት ኣይተስልጥን ኢኻ ምክንያቱ ፍርቀ ኢኻ ዘለኻ ካላይካ ካብዚ ሌክቸር ወይ ካብዚ ትምህርቲ ክትወስዶ ዝግባእካ ዝዓበየ ነገር ከዓ ትኸስር ኣለኻ ደሰይም ኣብ ዝሓለፈ ዝበልናዮ ብዛዕባ ሲንግል ማይንድነስ ብዛዕባ ሓደ ነገር ምትኳርካ ስኢና ኢልና ከምዚ ምስላ ዘሎ ክልተ ማንቲለ ብሓደ ክሕዝ ፍትንሲ ወላ ሓደ ከይሓዘ ይስተርፍ ዓይነት ዘሎ ሶ ኣብቲ ፕሮሰስ ኣብቲ መስርሕ ክነተኩር ክንክእል ኣለና ምክንያቱ ስኢና ክንቋፅሮ ንኽእል ተዘይኮነ ኣብቲ መወዳእታ ዝመፅእ ጎል ኣይኮንና ንቋፅሮ ኣነ ከመይ ቀልዓነታ ኩዕሾ ካብኣ ብኸመይ የቐብላ ቋፅሮ ክእለ እሱ እንተዳጊረ ትውፅኢት በዓል ክመፅእ እዩ ምክንያቱ ከም ውፅኢት ናይቲ ዝፃወቶ ዘለኹ ዓይነት ፀወታ እቲ ጎል ክርከብ ስለዚ ከምዚ ዓይነት ተግባር ኣክሽን ክትወስድ ከለኻ ዘድልየካ ቀንዲ ነገር ከዓ እንታይ እቲ ድሌት እቲ ወኒ ትኒሕ ክገብር ናይ ምባል ማለት እዩ ስለዚ ሓቦ ፐርሲቨረንስ ኣብዚ ክረአ ክእል ኣለዎ ትማል ናይ ኣብርሃም ሊንከን ንዛረብ ነርና ኣብርሃም ሊንከን ሓደ ካብቲ ፍሉይ መለለይናቱ እዚ ፐርሲቨረንስ ዝሓቦ ዝበሃል እዩ ዋላ ንባዕሉ ኤዲሰን ማለት እዩ ስለዚ ሓንሳብ ስለዘይተዓወትካ ተስፋ ተቆርጥ ተዳ ኮንካ ክልተ ሰለስተ ግዜ ስለዝበልካ ተስፋ ተቆርጥ ተዳ ኮንካ ክትዕወት ኣይትኽእልኒ ኢኻ ወይ ከዓ ዓበይቲ ነገራት ኣብ ሂወት ትገብር ኣይትኽእልኒ ኢኻ ስለዚ 10 ግዜ ክንፍትን ክንክእል ኣለና ንሂወት ብኸም ጥራሕ ኢና ክንሕምቆ ንኽእል ስለዚ ዓበየ ኩሉ ግዜ መዓልታዊ ሂወትና ዘሎ ሓዲሽ ዘይኮነ ግን ከዓ ቀፃሊ ክንላወሶ ዘለና ትምህርቲ ተዳ ኣሎ ፀገማትና ወይ ከዓ ብድሆታትና ኣብ ምስራሕ እዚ ሓቦ ፐርሲቨራንስ ፅንዓት ዝብሎ እዮም እዚኦም ከይተሓለልካ ምስራሕ ካልእ ኣሞርፋቲ ከዓ እዚ ቀፃሊ ክንብሎ ፀናሕና ሕጂ ኣሞርፋቲ ማለት ንዘሎ ነገር ምቕባል ምፍታው ስለዚ ንዘሎ ነገር ምቕባል ምፍታው ምስኡ ዕርቂ ከም ትፈጥርን ንዑ ተቐቢልካ ከዓ እንታይ ፍታሕ ከተምፅእ ከም ትኽእልን ዝገብረካ እዩ እሱ ዘይምቕባልካ ግን ሓደ you will become resentful ሕጉስ ኣይክትከውን ኢኻ ምክንያቱ ከምዚ ክኸውን ኣይነበሮን ኢኻ ትብል ዘለኻ ነቲ ኦልሬዲ ኮይኑ ዘሎስ ትቃወም ኣለኻ ክንዚ ተቃወምካ ተቃውሞ ከዓ ኦልሬዲ ምዃኑ ስለዘይተረፈ ኮይኑ ስለ ዘሎ ነብስኻ ጥራሕኻ ትጎድእ ስለዚ ኣሞርፋቲ ካብቲ ዓብዪ ኩነታት ኣትዎ ዘለና እዩ ሓደ ኩነታት ኮይኑ ኣሎ ኮይኑ ናብ ሓደ ቤት ፅሕፈት ወይ ከዓ ናብ ሓደ ስራሕ ከይድ ሓሲብካ ኣለኻ ተዓፅያ ኣላ እታ ማዕፆ say for example ኖ ንምንታይ ክትዕፆ ነይርዋ ንምንታይ ከምዚ ክኸውን ኣይነበሮን ምስቲ ትፅቢትካ ስለዝተጋጨ በቃ ኩሉ ነገራት ናብኡ ክተእትዎ እንተደኣ ትፍትን ኮንካ እንታይ ኢኻ ትገብር ኣብኡ ደሪእካ ዋላ ሓደ ከይስልጥካ ኢኻ ትተርፍ እሞኻ ካብ ሓሊፍካ ከዓ ቀፃሊ ተግሮም ትነብዕ ተዳ ኮንካ ኩሉ ግዜ እቲ ዘሎ ንብዓት ካልእ መዓፁ ካልእ ናይ ሂወት ኣብ ደገታት ከምዘይ ትርኢ ዝገብረካ ስለዚ ነቲ ዘሎ ኣብ ሂወትና ኣብ ዝኾነ ደረጃ ናይ ሂወትና ኣሎ ክንዲ ዝዓበየ ይዕበ ብድሆታት ሃሉ ኣማራፂ የብልናን ከዓ ኩሉ ግዜ እዚ ንብሎ ዘለና ከምዚ ኣማራፂ ብልና ንክብል ከለኹ ናይ ድኻም ዘይኮነ ዘሐይለና እቲ ምቕባልሲ ዘሐይለና እዩ ምክንያቱ ካብ ምቕባል ወፃእስ ካልእ ኦፕሽን የለን ኤ ቢ ዝበሃል ነገር የለን ዘይምቕባልካስ ወላ ሓደ ፍታሕ ክኸውን ስለዘይክእል ነቲ ነገር ተቐበሎ ትፈትዎ ከዓ ምቕባል ጥራይ ዘይኮነ ትፈትዎ ኣሞርፋቲ ኢሉ ምክንያቱ ዛስ ዘ ሪያሊቲ ምክንያቱ ብኡ መንፅር በቲ መገዲ ብምኻድ ጥራሕኻ
نت نجار تفتح تقل حدا نجار فتيخة مالت ويكا تقبل كيا لخا مالت جن فتح بالكان ويكا كاو سجير كخالق تر بالكان زي كنا اتزول نجارات سلزخنا جن تقبل كيا لخا مس سامع سمس جبر كبخا نجار كرهاي بمنزر حدا نجار استهلا لخنا جن persist يزجبر بيوتنا أتصالي زر أتصالي زمتس what you resist persist تقوله زي إتي زلوا تخوين زلوا مقام همزي فايدة زي بلو نايما قبال لمدي كلو النخل ألو إتي كون نتخك إيرو زي تغل قاصر زي تغل نجار نايما قبال كاقوصر كاوت أزخون نجارات تقبله إذا حلفهم تداقا من نبلو زلنا نجاري بزعبا زليكا نجارات دي خا تحسب زلها حدا إتي زليكا نجارات كاوت قاصر تغل دي خا أي تغل نيها تقاصر زي تغل تداقا خنكا تقدفا تداقا تقاصر تغل كونكا جن انتي تقبر أو تعي بزو حوان عفتهم قاصر نخل كم زين سرح زقورنا خاطهم كنو قاصرهم زي نخل نجارات سلازبوز حبرسنا كم زدو عفحجو خنكا تيغا تقبر تغل نوعات هدب تا بوينتسا ساقا كالي كمزي مور زبالة مقدي كتريكا تزي كون انت دا توم كنقاصرهم زي نخل نقرات بزيحة من عالم تايم زقورنا تسفايم زقورنا دي سي امباوريم زقورنا من هيتو خمزين فاتحوا مسفلتنا تاي نخون تسفان وورز كورنا نعم نتيلكا كندي زبالكا بل كندي كخونا ينبرون بل كورنا خمسا ينبرون بانديمي كلي نبرون سلزبالكا اي تغيرون يغا زيخات رايحة تكاسل سمعيتات كات رايحة تتكم ንምንታይ ከሆነ ነይሮን ንምንታይ ስራሒታ ዓፂ ንምንታይ ኣብ ገዛ ኮፍ ኢለ ኣለኹ ንምባልካ ይከውን ኖ ኦኬ ዳስ ዘ ሪያሊቲ መፂሎ ትስሕቕ ተብል ነገራት ትርኢ ምክንያቱ እንታይ እዩ ኣብውን ገለ ፅባቐ ክህልዎ ክእል እዩ ኣብቲ ፀገም ኢልና ንሓስቦ ዘለና ነገራት እንተዳ ዓይና ክንኣልዮ ክኢልና ካብቲ ፀገም ምባል ወይ ከዓ ናብቲ ዕድል እንተዳ ከነቃንዮ ኮይና ማለት እዩ ካልእ ካብቲ ቀፃል ዝብሎ እንታይ እዮም ብዛዕባ እዚ ሞት ምስትንታን ካብቲ ብዙሕ ሶም ዝመኽርዎ ጠቢ بزعما موت مستنتان مالتي ماتي كل نقرات حلافي كابتن ابراهام لينكن زبلو زنبر ابزي كبير زخنه كمزي مريحنت نا امريكا فت ناي بعل سيفيل وور امونغوم زنبر كبير زخنه جيچت زبلو نبر تاي this too shall pass ازون كحلف يزبل نقراتي every process ناي وات every مسرح ناي وات كحلف مخان تدافيتنا كمزي ازي عبا خند امباغيرناون explainable دس كحلفي كوفيد نير بقى عزيفتي بقى تعلم كم استود كل نجارات بقى انت يقون قال حليفه ابز دينا سلا زقات امبر كلمحجوم بزحات نجاراتكم قاتيون قال بدحريو ناي راشا يوكرين متي عالماو نجار كنت راح نزرب كوينا قال بيلو ابي وطناهم كومي حدا نجارات مت بقى خنفقل زي كم زي حلف مسلكا يا حلفي بعلنا نحنا ون حلفتينا which means نخاف رحنا زي كونه اتي reality nature تفوتو كنردا كنكلالنا ስለዚ ከምኡ እንተዳ ኮይና ኣዝይና ከምዚ ንፈርሓሉ ኩነታት ዘይኮነ ኩሉ ዘሎ እቲ ሂወትና ኣብ ሕጂ ኣብ ሎሚ ኩነታት ክንገብሮ ዘለና ዳዓይና ክንነብረሉ ዝግባእ ኩነታት እዩ ምክንያቱ ኩሉ ግዜ ከምንብሎ ናይ ፅባሕ ንፈልጦ ነገራት የለን ኣብ ሎሚ ኢና ንነብር ኣብ ሎሚ እቲ ክንገብሮ ዘለና ክንኮነ ዘለና እንተዳ ክንኮን ክኢልና መዓልታዊ ንነብሮ and then when it's time to go it's time to go ስለዚ እንታይ እዩ ዝገብረካ ብዛዕባ እዚ ነገራት እዚ ምስትንታን ኣብቶም ከተተክረሎም ዘለካ ነገራት ኢኻ ተተክር ብዓብይት ነገራት ከም ዘሎ ትራፈይትካ ኸ ነዚ ንኣሽቱ ዝመስሉ ወይ ከዓ ከቢድካ ትሪኦም ነገራት ኣቕላ ኣቢልካ ክትሪኦምን ኣብ ሓደ ዓብ ኮንቴክስት የእቲኻ ኣብቲ ዓብ ስእሊ የእቲኻ ጉቦቦቶም ከተትሕዞም ንሕግዘካ እዩ ምስ ተኣሲሩ ከም ብሓድሽ ንምጅማር ክንዳሎ ክንከል ኣለና እዚ እቲ ዝዓበየ ክንገብሮ ዘለና እሞ ከዓ ንሕና ከም ህዝቢ ንባዕሉ ብዙሕ እዋን ኣብ ስደት ከም ዘለና ብዙሕ ናይ ናብራ ለውጥታት ወይ ከዓ ናይ ካልቸር ናይ ኩሉ ነገራት ለውጥታት ከም ዘጋጥመና መጠን ከምዚ ኢምብሬስ ክንገብሮ ክንሓቅፎ ዘለና ነገራት እዩ ኩሉ ግዜ ከም ብሓድሽ ምጅማር ኣሎ نولحن كساب زمرق تبل تمريكا كم بحدش سراح الجمريها سراح مجمركو كالي إيوات كجمريها زمدنا تلاقين مسبب كان دقنا خالد بيزنس مسبب كاتي بيزنسي حدا نقرات كفال نايتي بيزنس تعاتي كالي خيري سو كم زلو زغصل بك أزا نقر زي فتح بلياسي بدحريو بك عارفه كوف كبلي زبل نقر أتحاسبه خلونا على بلو أبي هيوت كسب زلخا دك خمس جيمز أو تان ترى حسينا كسب تخيل كل جديد نايوت أوتات نايوت جيم على أوتات كلا لك أبوان يكسمون داتا that's why كم زعينت mindset كم زعينت تحاسب أنت دارينا نفسه كم زمن سلوتات ويكا بدوتات زبل نابزي
بقى نختقطمو نخسعرو يزمص مالتي ስለዚ ብድሆታት ኩሉ ግዜ ንክሰዓሩ መግጠሚዮም ዝመፁ ብመንፅር ዝሰዓር ከይምካ ስኻ ተሰሪሕካ ትወፅእ of course ኣብቲ እስካል ናይ ሂወት ከዓ ናብ ዝያዳ ናብ ዝዓበየ ብራኸ ትኸይድ ሶ ኣብዚ እውን ኤዲሰን ኢና ክንምፅኦ ቶማስ ኤዲሰን ሓደ ዓብይ ናይ ሙዝዶ ፋክተሪ ከባቢ 23 ሚልዮን ዶላር ዝውድእ ብገለ ሓደጋ ብዘጋጠመ ናይ ሓዊ ብሓንሳብ ይተሃሚኹ within minutes ኣብ ቅድሚ ዓይኑ ናይ ሽዑ 23 ሚልዮን ተዳ ሓሲብና ዶላር ቅድሚ 100 ዓመት ከባቢ ዝነበረ ኣብ 1914 ናይ ሎሚ ክንደይ ማቲ ሲኸቢድ ሶ ብሓደጋ ይጋጢሙ ሶ ኣብቲ ሽዑ እንታይ ኢሉ በቃ ተመስገን ኣምላኽ ከም ብሓድሽ ንኽጅምር ነቶም ኩሎም ጌጋታተይ ዝነበሩስ በቃ ደምሲስካዮም ስለዚ ሕጂ ተመክሮ ወሲደ ከም ብሓድሽ ብዙሕ ነገራት ኣብቲ መስርሕ ማሂረ ስለ ዘለኹ ፅቡቅ ጌረ ንክሰርሖስ ሓጊዝካ ኣለኻ በቃ እቲ ገዛ ምስ ፈረስስ ከም ብሓድሽ ንክስራሕ ሲ ይካየ ኣለኻ ሶ ከምዚ ዓይነት ማንሰት ተዳ ሒዝና ነብሲ ወከፍ ነገር ንክንጅምር ከምዚ ሓቦት ፅንዓት ቆራፅነት ኩሉ ክእል ኣሎ ተዘይኮነ ኣብ ዓዲ ተማሂረ ነይረ ስለዚ በቃ ከመይ ገይረ እሞ ሕጂ ከም ብሓድሽ ክመሃር ኣይሰርሕን እንተዳ ኢሎም kana ኣብነት ትምህርቲ ወይ ገለ ከምዚ ቢለ ነይረ ቢዝነስ ኣብዚ ገይረ ነይረ እሞ ሕጂ ከመይ ኢለ ክጅምር ከምዚ እንድዩ ሶ እቶም ምክንያታት ንብሎም ዘለና ዋላ ትማዝ ረኣናዮም ገለ በዚ ነገር ሓፁር ጌርና እንተዳ ትረኣየና ቶታል ቀይርናዮ ክፍታሕ ዘይክእል ነገር የለን ማለት እዩ ይዕበይ ይነኣስ ዝምድናኣዊ ኹን ፋይናንሳዊ ኹን ማሕበራዊ ኹን ኣብ ተሓስባ ናይ እቲ ኢሞሽናል ናትና ጥዕናዊ ኹን ኩሉ ነገራት ከምዚ ውዱእ ዘይቀየር ነገር ወይ ከዓ ዘይስገር ዝበሃል ነገር የለን ኣራኣየና ብመንፅር ዝቀይርናዮ ቀልጢፍና ናብ ስጉምቲ መንፅር ሰገርና ፅንዓት ሓቦናትና يعبينا نتنجرتي تقابلنا عفتم كن قاصرهم نخل نجرات كساب زد هابنا نسعرو زي نخل نجرات يلن كن بصحو زي نخل حكاسكا يلن ماتي سو نايلوم تمرتي بعبيو بزي الصعب كانت علينا objective judgment now at this very moment يلو ماركس أوريلس كتعالى خلا objective judgment مالت نتنجر كم زلوا مرعي ميزانه ومقبار كاب سمعت وسيخة كاب كم حجز حسكام أتحساسباتات تدا أقول كوينهم نتنجرات كم زي كده بنوصل لزخلو كاو نجرات وسيخة objective كان كانت نجرات كم زلوا تريو تقاتي مزلا at this very moment unselfish action now at this very moment unselfish تطقور زلكا خبكا نفسها وفيها دعوا جزار سقطاني اشتي عنت بال زيكون كحسيبك بزعوان كل نجرات تكم زغل نجر حسيبك انت لا تا حجة رأيك أكشن كتوصل كيلك توقع وسيلك and willing acceptance now at this very moment willing acceptance كا نتنجرات بزقبات تقبلك نغت عيو فقادنيا مخان معناته حدا نجر حدا سجم ويك حدا بده مسئله اوكي أنقو فايل كتقبلك انت دا بخميك عيو بخميك صغرق قليلك تدا تبجيسك ترحيو كسجر زخلنبر بقى كم حدا أنصار حسيب كان تدا كخونا ينورون زخا مسيو أي كخونا ينورون ويكا نمنتاي متصنا بزبل مايند سيت ويكا تحاسب عتيقة نتشجر ميسكا شجري خاتوسول ألو تناتكا انتربريشن تناتكا تراغما خان تاي قبرو عصفتاتو قبرو نتي تساقمات ماتي لك همزي سمول مولز نبرت هذا ماونتين ويكا إمبات ساركا وحنتن إيشتي says that's all you need says سلسة نقرات ولالو بتتعامتنا objective بوينو نقرات كي تعبينا مرأي تي action نوستو سقمتي صناعات حبو ورازنت كتسالي عفت مسرح كي تحلل كامخاد تقطو زي منبال أمودا تخاتي نوزلنا نقول نت نقرات تقبيلك تستنتن كم بحدش كجمر فقادنيا تخون زوم principles ويكا زوم مسرحات زي متداخل نتركيلنا ناي بحكي تي زخونه يكون زقات منا تسقماتها بهوت أخبيدنا يكون رينينا ده هجي so yeah thank you so much نايلومي ناي obstacle the way تبل تسرز بلاتن ما أينا جيرنا